ጉባኤ ሃገራዊ ማሕበር ኦቲዝምን ዳውን ሲንድሮምን ንክንክን ኣእምሮኣውን ምዕባለኣውን ስንክልና ህዝባዊ ሰረት ነሐይል ኣብ ትሕቲ ዝብል ቴማ ሚኒስተራት፣ ኣመሓዳሪ ዞባ ማእከል፣ ዕዱማት ኣጋይሽን ኣባላት ማሕበርን ኣብ ዝተሳተፍሉ ብ29 ሕዳር ተቓኒዑ። ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ መኽፈቲ ቃል፣ እቲ ማሕበር ናይ ሓጺር እዋን ተመክሮ እኳ እንተሃለዎ፣ ምስ መሻርኽቲ ብምውህሃድ ብዘካየዶ ዘሎ ንጥፈታት፣ ግዳያት ኦቲዝምን ዳውን ሲንድሮምን ዝኾኑ ቆልዑ ካብ ኣባይቶም ወጺኦም ኣብ ደገን ኣብያተ ትምህርትን ክዋስኡ ምጅማሮም፣ እቲ ብውሱናት ስድራ ቤታት ዝጀመረ ተበግሶ ናብ ሕብረተሰብ ይሰርጽ ምህላውን ዘተባብዕ ምዃኑን ገሊጹ። ስንክልና ንኹሉ ዜጋ ከጋጥም ዝኽእል ባህርያዊ ተርእዮ ብምዃኑ፣ ከም ኣበር ክቑጸር ከም ዘይግባእ ዝሓበረ ሚኒስተር ካሕሳይ ኣስዒቡ፣ ንግዳያት ምሕጋዝን ምትብባዕን ንኹሎም ስድራ ቤታት፣ ሕብረተሰብ፣ ኣካላት መንግስትን ማሕበራትን ብማዕረ ከም ዝምልከት ኣስሚሩሉ። ብዛዕባ ሕሙማት ኦቲዝምን ዳውን ሲንድሮምን ገና ክስገሩ ዘለዎም ብድሆታት ከም ዘለዉ ጠቒሱ ድማ፣ ግዳያት ኣብ ትሕቲ ወለዶምን ኮምን ተጠቀምቲ ትምህርትን ካልእ ማሕበራዊ ኣገልግሎታትን ክኾኑ ዝያዳ ጻዕርን ስራሕን ከም ዝሓትት፣ እዚ ኸኣ ብውህደትን ተሳታፍነትን መላእ ሕብረተሰብ ዝፍታሕ ምዃኑ ኣብሪሁ። ኣቦ ወንበር ሃገራዊ ማሕበር ኦቲዝምን ዳውን ሲንድሮምን ኣቶ ክፍላይ ገብረሚካኤል ብወገኑ፣ ኣብ ሃገርና ምስ ኦቲዝምን ዳውን ሲንድሮምን ዝነብሩ ህጻናት ቁጽሮም ብልክዕ ንምፍላጥ መጽናዕትታት ከም ዘድሊ ብምምልካት፣ ማሕበር ኣብ ምሕላውን ምጥባቕን መሰላት ግዳያትን ምምሕያሽ ህይወቶምን ኣተኲሩ ክሰርሕ ምጽንሑ ገሊጹ። ጉባኤኛታት ኣብ ዝሓለፉ ኣርባዕተ ዓመታት ብማሕበር ናይ ዝተኻየዱ ንጥፈታት ጸብጻብ ድሕሪ ምስማዕ፣ ኣብ ቅዋም ማሕበርን ዘድልዮ ምምሕያሽን ዘተ ብምክያድ፣ ሓዳስ ኣካያዲት ኣካል መሪጾምን መደብ ስራሕ ሓንጺጾምን። ኣብ ንኡስ ዞባ ማእከል ደንካልያ እትርከብ ኣፋምቦ፣ ምስ ምውሳኽ ብዝሒ ህዝባን ምኽፋት ዝተፈላለያ ትካላትን፣ ኣብ ንግዳዊ ምንቅስቓሳታ ርኡይ ምዕባለ ተምጽእ ከም ዘላ ነበርታ ገሊጾም። ንሳቶም ንኤሬና ኣብ ዝሃብዎ ሓበሬታ፣ ኣብቲ ከባቢ ዝርከባ ቁሸታት ተጠቀምቲ ማሕበራዊ ኣገልግሎታት ንክኾና ክነጥፋ ብዝወጸ መደብ መሰረት፣ ብዝሒ ነበርቲ ዓዶም ስለ ዝወሰኸ፣ ናይ ማእከላይን መባእታን ኣብያተ ትምህርቲ ከምኡውን መደበር ጥዕና ተኸፊተን ግቡእ ኣገልግሎት ይህባ ከም ዘለዋ ሓቢሮም። ቅድሚ ሕጂ ኣብ ኣፋምቦ ብዝሒ ንምዕባለ ዝደፍእ ትካላት ከም ዘይነበረ ዝዘከሩ እቶም ነበርቲ፣ እዘን ሕጂ ብብዝሒ ተኸፊተን ዘለዋ ድኳናትን ኣብያተ መግብን ብሓፈሻ ድማ ንግዳዊ ንጥፈታት ዝተመሓየሸ ህይወት ክህልዋ ከም ዘኽኣለ ኣረዲኦም። ምስ ሓውሲ ከተማ ዕዲ ዘራኽቦም ጽርግያ ኣብ ምዕባለ ዓዶምን ምልውዋጥ ህይወቶምን ድርኺት ምዃኑ ብምግላጽ ድማ፣ ኣፋምቦ ዕሙር ንግዳዊ ምንቅስቓስ ዝካየደላ ናይ ዕዳጋ ቦታ ኮይና ምህላዋ ኣብሪሆም። ንሳቶም ኣብ መወዳእታ፣ እቲ ኣብ መጓሰ ጥራይ ኣተኲሩ ዝነበረ መነባብሮ ህዝባ ኣብ ንግድን ሕርሻን ክነጥፍ ምጅማሩ፣ መርኣያ ዝምዝገብ ዘሎ ምዕባለ ምዃኑ ብምሕባር፣ ካብ ዘለዋ ንኽትዓቢ ብዝለዓለ ክነጥፉ ምዃኖም ኣረጋጊጾም። ኣብ ምምሕዳር ንኡስ ዞባ ማእከል ደንካልያ እትርከብ ኣፋምቦ፣ ካብ ዓሰብ ንሸነኽ ሰሜናዊ ምዕራብ ኣስታት 300 ኪሎ ሜተር ርሒቓ ትርከብ። ሎሚ ዓመት ብዝነበረ ህጡር ክራማት ኣብ ንኡስ ዞባ መንደፈራ ምህርቲ መዓር ከም ዝሰሰነ ኣርባሕቲ ንህቢ ገሊጾም። ኣቦ ወንበር ማሕበር ኣርባሕቲ ንህቢ ኣብቲ ንኡስ ዞባ መምህር ከሰተ ሕድራይ ንኤሪና ኣብ ዝሃቦ ሓበሬታ፣ ኣብ ምርባሕ ንህቢ ዝነበሮም ኣፍልጦ በብግዜኡ ክብ ብምባሉ፣ ኣብዚ እዋን እዚ ብውልቁ 25 ዘመናዊ ቆፎታት ብምውናን፣ ምስ ዝነበረ ህጡር ክራማት ኣብ ሓደ ወቕቲ ካብ ሓደ ቆፎ ካብ 15 ክሳብ 20 ኪሎ መዓር ከም ዝሓፈሰ ኣብሪሁ። ኣብቲ ንኡስ ዞባ ዝነጥፉ ኣርባሕቲ ንህቢ ዝሓለፈ ዓመት ብማሕበር እኳ እንተተጠርነፉ፣ በብውልቆም ፈቐድኡ ፋሕ ኢሎም ይኸዱ ብምህላዎም ኣድማዒ ስራሕ ክዓሙ ከም ዘይከኣሉ ዝሓበረ መምህር ከሰተ፣ ኣብ ቀጻሊ ውዳቤታቶም ኣሐይሎም ኣናህብ ዘባዝሑሉን ምህርቶም ዝሸጡሉን ቦታ ክወሃቦም ክሓቱ መደብ ከም ዘለዎም ኣረዲኡ። ኣብ ዝሓለፈ ዓመታት ብውሕድ ዓቕሚ ከም እተበገሰ ዝጠቐሰ ኣቶ ኣስመላሽ ኣስገዶም ብወገኑ፣ መዓር ኣካል ውሕስነት መግብን ምንጪ ዓቢ እቶትን ምዃኑ ብዝግባእ ተገንዚቡ ብዘካየዶ ጻዕሪ፣ ኣብዚ እዋን እዚ ክሳብ 30 ዘመናዊ ቆፎታት ኣዳልዩ እቶቱ ኣብ ምዕባይ ከም ዝርከብ ሓቢሩ። ኣብ ንኡስ ዞባ መንደፈራ ብ332 ኣርባሕቲ ንህቢ ዝውነን 438 ባህላዊ፣ 371 ድማ ዘመናዊ ቆፎታት ከም ዘሎ ሰነዳት ጨንፈር ሚኒስትሪ ሕርሻ እቲ ንኡስ ዞባ የመልክት። ኣብ ንኡስ ዞባ ጊንዳዕ ተርእዮ ሕማም ዓሶ ንምክልኻልን ናብ ዝተሓተ ደረጃ ንምውራዱን ዝካየድ ጻዕሪ ንኽሰምር ነበርቲ ምስ ሰብ ሞያ ጥዕና ኣበርቲዖም ክሰርሑ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ምስ ህዝቢ ኣብ ዘካየዶ ርክብ ገሊጹ። ኣብዘን ዝሓለፋ ሰለስተ ዓመታት ህዝቢ ነቲ ሕማም ንምጥፋእ ኣብ ምውሓስ ጽሬት ከባቢ ክነጥፍ ከም ዝጸንሐ ዝጠቐሰ ኣቶ ዑመር፣ ሎሚ ዓመት ተርእዮ እቲ ሕማም ይቀላቐል ስለ ዘሎ ነበርቲ ነቲ ዝጀመርዎ ስራሕ ብዝለዓለ ክደፍእሉ ኣዘኻኺሩ። ካብ ዞባዊ መወከሲ ሆስፒታል ጊንዳዕ መንእሰይ ተስፉ ምሕረተኣብ ብወገኑ፣ ምሕላው ከባብያዊ ጽሬትን ምድፋን መራብሒ ጣንጡ ጎዳጉድን ኣብ ምምካት ሕማም ዓሶ ኣዝዩ ሓጋዚ ከም ዝኾነ ብምጥቃስ፣ ብመደብ ክስርሓሉ ተራ ኣመሓደርቲ ከባቢ ብሓፈሻ፣ ነበርቲ ድማ ብፍላይ ክዓዝዝ ኣዘኻኺሩ። ተሳተፍቲ ብወገኖም ኣብ እዋን ክራማት ዝዓቁር ማይ ግዜ ከይወሰደ ከም ዝደርቕ ክግበር፣ ኣብ ሩባታት ዝካየድ ባህላዊ ዕደና ድማ ደው ክብል ዝብሉን ካልኦትን ርእይቶታት ኣቕሪቦም። ናውቲ ጸሓያዊ ጸዓት ኮማዊ ሆስፒታል ጢዖ ብምብልሻዉ ኣብ ስራሕ ጸገም የጋጥም ስለ ዘሎ ቅልጡፍ ፍታሕ ክናደየሉ ኣባላት ሆስፒታልን ተገልገልትን ሓቲቶም። ካብ ኣባላት ኮማዊ ሆስፒታል መንእሰይ ዓሊ ሓሎን ሞሚና ኢብራሂምን ንኤሪና ኣብ ዝሃብዎ ሓበሬታ፣ ጸሓያዊ ጸዓት ኣብ ኣገልግሎት እታ መደበር ዝነበሮ ኣበርክቶ ብቐሊል ከም ዘይግመት ብምሕባር፣ ኣብዚ እዋን እዚ ግን ብሓገዝ ጸሓያዊ ጸዓት ዝካየድ ዝነበረ ስራሓት ኣብ ጸገም ከም ዝወደቐ ገሊጾም። ንሳቶም እቲ ዝተተኽለ ናውቲ ጸሓያዊ ጸዓት ን24 ሰዓታት ኣገልግሎት ክህብ ምጽንሑ ጠቒሶም፣ ብምብልሻዉ ኣብ ኣገልግሎት እቲ ኮማዊ ሆስፒታል ብሓፈሻ፣ ኣብ ኣገልግሎት ጥንስን ሕርስን ድማ ብፍላይ ኣሉታዊ ጽልዋ ይገብር ከም ዘሎ ኣረዲኦም። ሓላፊ ትካላት ጥዕና ኣብ ንኡስ ዞባ ኣራዕታ ኣቶ ኣማኑኤል ዮሃንስ ብግዲኡ፣ ብዝሒ ተገልገልቲ ኣብ ግምት ኣትዩ እታ ትካል ጥዕና ናብ ደረጃ ኮማዊ ሆስፒታል ከም ዝዓበየትን ኣገልግሎታ ከም ዝሰፍሐን ምትካል ጸሓያዊ ጸዓት ድማ መርኣያ ናቱ ምዃኑ ብምሕባር፣ እቲ ጸገም ንጨንፈር ሚኒስትሪ ጥዕና ዞባ ተነጊሩ ካብ ኣስመራ ቴክኒሻናት መጺኦም ከዐርይዋ ምዃኖም እኳ እንተተሓበረ፣ ዓመትን መንፈቕን ከም ዝሓለፈ ኣነጺሩ። ኮማዊ ሆስፒታል ጢዖ ንኣስታት 20,000 ነበርቲ እቲ ከባቢ ኣገልግሎት ትህብ። ኤርትራዊ ተቐዳዳማይ መኽሰብ ደበሳይ ኣብ ኣህጉር ኣፍሪቃ እቲ ዝለዓለ ነጥቢ ዘመዝገበ ተቐዳዳማይ ብምዃን ብUCI ፍሉይ ክብሪ ረኺቡ። ሙሉእ ትሕዝትኡ ተስፋልደት መብራህቱ ከቕርቦ እዩ። ኤርትራዊ ተቐዳዳማይ ጀርመናዊት ክለብ ባይክ ኤይድ መኽሰብ ደበሳይ ሎሚ ዓመት ኣብ ኣህጉር ኣፍሪቃ ካብ ዝተኻየዱን ብማሕበር ቅድድም ብሽክለታ ዓለም ተፈላጥነት ዘለዎምን ዙራት እቲ ዝለዓለ ነጥቢ ዘመዝገበ ተቐዳዳማይ ብምዃን ፍሉይ ክብሪ ረኺቡ። ብመሰረት ዓለም ለኻዊ ማሕበር ቅድድም ብሽክለታ ኣብዚ ቀረባ መዓልታት ኣብ ወግዓዊ መርበብ ሓበሬትኡ ዝዘርግሖ ሰሌዳ ብሉጻት ተቐዳደምቲ ኣፍሪቃ፣ ኤርትራዊ ተቐዳዳማይ መኽሰብ ደበሳይ 241 ነጥቢ ብምምዝጋብ ቀዳማይ ደረጃ ክሕዝ ከሎ፣ ሞሮካዊ ላሕሳኒ ሞዋሳይን ብ219 ነጥቢ ካልኣይ፣ ምስ ክለብ GSP ዝቀዳደም ኣልጄርያዊ ዓዘዲን ላዕቃብ ድማ ብ192 ነጥቢ ሳልሳይ ተርታ ክሕዙ ክኢሎም ኣለዉ። ብዘይካዚ ኣብ ደቡብ ኣፍሪቃ ልምምዱ ከካይድ ድሕሪ ምጽናሕ፣ ቅድሚ ሒደት ሳምንታት ናብ ሃገሩ ተመሊሱ ዘሎ ተቐዳዳማይ ዞባ ደቡብ ተስፎም ዑቕባማርያም ብ100 ነጥቢ መበል 12 ደረጃ ክሕዝ ከሎ፣ ተቐዳደምቲ ክለብ ኣስፔኮ ኣማኑኤል ገብረዝጋብሄርን ኣሮን ደብረጽዮንን ድማ ብተኸታታሊ 76ን 73 ነጥቢ ብምህላል መበል 19ን 22ን ተርታ ሒዞም ኣለዉ። ኣብዚ ዝርዝር ኣብ ዙራት ኣፍሪቃ ዝበዝሐ ነጥቢ ዘመዝገቡ ተቐዳደምቲ፣ ተቐዳዳማይ ክለብ ኤሪቴል ዮናስ ተኸስተ መበል 26፣ መርሃዊ ቅዱስ ድማ መበል 28 ደረጃ ተሰሪዖም ኣለዉ። እዚ ነጥቢ ኣብ ኣፍሪቃ ንዝተኻየዱ ዙራት ጥራይ እዩ ዝውክል። እዚ ተቐዳዳማይ መኽሰብ ደበሳይ ኣመዝጊብዎ ዘሎ ዓወት ኣብ ታሪክ ቅድድም ብሽክለታ ኤርትራ ናይ ፈለማ እዩ። ዳንኤል ተኽለሃይማኖትን ናትናኤል ብርሃነን ዝርከብዎም ኤርትራውያን ተቐዳደምቲ ኣብ ዝተፈላለዩ ዓመታት መሪሕነት ሒዞም እኳ እንተነበሩ፣ ንሓደ ወቕቲ ናይ ቅድድም ብሽክለታ ዝለዓለ ነጥቢ ሒዙ ዝወደአ ተቐዳዳማይ ግን ክሳብ ሕጂ ኣይነበረን። በዚ ኸኣ መኽሰብ እቲ ናይ ፈለማ ኤርትራዊ ኣብ ዙራት ኣፍሪቃ ብልዑል ነጥቢ ንሓደ ወቕቲ ዝወደአ ተቐዳዳማይ ኮይኑ ኣሎ። ኤርትራዊ መኽሰብ ደበሳይ ሎሚ ዓመት ኣብ ኣልጀርያን ካሜሮንን ተዓዋቲ ብጫ ናይ ግዜን ቀጠልያ ናይ ነጥብን ማልያ ኮይኑ ምንባሩ ዝፍለጥ ኮይኑ፣ ኣብ ዙር ሩዋንዳ እውን ኣንበሳ ዓቐብ ክስመ ክኢሉ እዩ። ኣብ ናይ ትሕቲ 23 ዓመት ተቐዳደምቲ ቻምፒዮን ኤርትራ 2014 ኣማኑኤል ገብረዝጋብሄር ሓምሻይ፣ ኣሮን ደብረጽዮን ሻውዓይ፣ ዮናስ ተኸስተ ድማ ሻምናይ ደረጃ ከም ዝሓዙ ክፍለጥ ተኻኢሉ ኣሎ። ነዚ መስርዕ ሞሮካዊ ሰላሓዲን ማውሩኒ፣ ሩዋንዳዊ ቫለንስን ደቡብ ኣፍሪቃዊ መንትጀስ ሉዊስን እዮም ካብ ቀዳማይ ክሳብ ሳልሳይ ተሰሪዖምሉ። ብደረጃ ሃገራውያን ጋንታት፣ ሃገራዊት ጋንታ ሞሮኮ ብ1052 ነጥቢ ኣብ ቀዳማይ ደረጃ ክትስራዕ ከላ፣ ሃገራዊት ጋንታ ኤርትራ ብ875.5 ነጥቢ ካልኣይ፣ ሃገራዊት ጋንታ ኣልጀርያ ድማ ብ603 ነጥቢ ሳልሳይ ደረጃ ክሕዛ ክኢለን ኣለዋ። ሃገራዊት ጋንታ ደቡብ ኣፍሪቃ ብ465 ነጥቢ ኣሰር እዘን ጋንታ ዝሓዘት ሃገር እያ። ሎሚ ዓመት ኣብ ኣፍሪቃ ኣብ ዝተኻየዱ ዙራት ካብ ዝተሳተፋ ክለባት ብኤርትራውያን ተቐዳደምቲ እትቕለስ ደቡብ ኣፍሪቃዊት ክለብ MTN ኪቤካ ብ402.33 ነጥቢ ላዕለዋይ ኢድ ክትሕዝ ከላ፣ ኣልጀርያዊት ክለብ GSP 359.67 ነጥቢ ካልኣይ፣ ኤርትራውያን ተቐዳደምቲ መኽሰብ ደበሳይን ሜሮን ኣማኑኤልን ዝወዳደሩላ ጀርመናዊት ክለብ ባይክ ኤድ ድማ ሳልሳይ ተርታ ክሕዛ ክኢለን ኣለዋ።